ጣሓን ድምፅኩም ክብራ ሰማዕትና መደባትና ብዜና ጀሚርና ኣብ ክልል ትግራይ ሰብኣዊ ረድኤት ንክባፃሕ ሕብራት መንግስትታት ምስ ፌደራል መንግስቲ ኢትዮጵያ ከም ዝተሰማምዑ ይግለፅ ኣሎ። ነዚ ዝምልከት ፀብፃብ ክህልወና እዩ። ብድሕሪኡ ከዓ እቲ ኣብ ክልል ትግራይ ዝተካየደ ወፍሪ ሕጊ ናይ ምኽባር ዝበልዎ ሕገ መንግስትን ስርዓትን ተኸትሉ ብብቕዓት ዝተካየደ ኢሎም ኣለዉ ኣፈ ጉባኤ ባይተ ፌደሬሽን ኢትዮጵያ። ነዚ ዝምልከት ፀብፃብ እውን ክህልወና እዩ። ዜና ክነቐድም ኢና ካብ ተወልደ ወልደ ገብርኤል። ሰላም ከመይ ተምስኡ ዕለታዊ ዜና። ፌደራል መንግስቲ ኢትዮጵያን ኣብቲ ሃገር ዝርከባ ትካላት ረድኤትን ናብ ክልል ትግራይ ረድኤት ዝኣትወሉ ስምምዕ ተፈራሪሞም። ናብቲ ኣብ ትሕቲ መንግስቲ ዝርከባ ከባብታት ትካላት ረድኤት ከኣትዋ ዘፍቅድ ስምምዕ እዮም ተፈራሪሞም ዘለዉ ይብል ዝመፀና ዜና። ከምኡውን ናብቲ ብወገን ክልላት ኣምሓራን ዓፋርን ዝርከብ ከኣት ተሰማሚዖም ኣለው። ናይ ሕብረት ሃገራት ትካል ስደተኛታት እውን ነቲ ስምምዕ ደጊፍዎ ኣሎም። ኣብ ክልል ትግራይ ዝተካየደ ሕጊ ናይ ምኽባር ስርሒት ሕገ መንግስታዊ ስርዓት ተኸቲሉ ብብቕዓትን ብውፅኢታማንነትን ዝተፈፀመ ኢሉ ኣፈ ጉባኤ ቤት ምኽሪ ፌደሬሽን ኢትዮጵያ ኣቶ ኣደም ፈራህ። ቀዳማይ ሚኒስትር ኣብይ ኣሕመድ ኣብ ትግራይ ብዛዕባ ዘሎ ሓፈሻዊ ኩነታት ነቲ ቤት ምኽሪ ሪፖርት ከም ዘቐርቡ እውን ኣቶ ኣደም ጠቒሱሎም። ብኻል ወገን ኣብ ኢትዮጵያ በብዓመቱ ዝኽበር መዓልቲ ብሄር ብሄረሰባት ኣብ ፅባሕ ስዕረት እቲ ብሽም ብሄር ብሄረሰባት ክንግድ ዝፀንሐ ህወሓት ምኽባሩ ከዓ ፍሉይ ይገብሮ ኢሉ ኣፈ ጉባኤ ቤት ምኽሪ ፌደሬሽን ኣቶ ኣደም ፈራ። ኣብዚ ኣብ ዩናይትድ ስቴትስ ማሕበረኮም ዲያስፖራ ኢትዮጵያ ሎሚ ንድጋፍ ሓይልታት ምክልኻል ኢትዮጵያ በዓል ይገብሩ ኣለው። ዕላምኡ ነቲ መንግስቲ ኣንጻር መሪሕነት ህወሓት ሕጊ ናይ ምኽባር ዝብሎ ስጉምቲ ንምድጋፍን ንዝቆሰሉን ዝተፈናቀሉን ንምሕጋዝን ምዃኑ ተጠቂሱሎም። ኣብቲ በዓል ከም ኣርቲስት ማሕሙድ ኣሕመድ፣ መሬቱ ለገሰ፣ ይሁን የበላይ ካልኦትን ምርኢታቶም ከም ዘቕርቡ እውን ተሓቢሩሎም። ኣብ ኢትዮጵያ ምርጫ ንምክያድ ምቹእ ኩነታት እንተሃለዉ እኳ ዝተረፉ ተግባራት ግን ኣለዉ ይብሉ ንቪኦኤ ዝተዛረቡ መራሕቲ ውድባት ፖለቲካ። ፍትሓውን ዲሞክራሲያውን ምርጫ ንምክያድ ምቹእ ኩነታት እንተሃለዉ እውን ክማልኡ ዝግብኦም ቅድመ ኩነታት ኣለዉ ካብ መንጎ ዝብሉ ሓደ ኣቦ መንበር ዲሞክራሲያዊ ፓርቲ ትግራይ ዶክተር ኣረጋዊ ብርሀ ንኩሉ ብሓደ ግዜ ምዕውዋት እንተዘይተኽእለ እውን መሰረታዊ ዲሞክራሲያውን ሰብኣውን መሰላት ክረጋገፁ ግን ይግባእ ይብል። ኣቦ መንበር ሶሻል ዴሞክራቲክ ፓርቲ ዶክተር በየነ ጴጥሮስ ብወገኖም ኣፈፀምቲ ምርጫ ካብ ፖለቲካዊ ወገንተኝነት ናፃ ክኾኑ ይግባእ ኢሎም ኣለው። ናይ ኢዜማ ኣቦ መንበር የሸዋሽ ኣሰፋ ድማ ነቲ ምርጫ ናብ ዘይተወሰነ ግዜ ምድፍኡ ግቡእ ኣይኮነን ኢሉ ኣብቲ ትማሊ ዝተካየደ ንምርጫ ዝምልከት ኣኼባ ተወዳደርቲ ናይ ፖለቲካ ውድባትን ሲቪክ ማሕበራትን ተረኪቦም ነይሮም ይብል ወኪልና መስፍን ኣራጌ። ኣመስግነካ ተወልደ። ኣብ መንጎ ኣብ ኢትዮጵያ ወኪል ሕብራት መንግስታትን ናይ ኢትዮጵያ መንግስትን ኣብ ትሕቲ ቁፅፅር ፌደራል መንግስቲ ኣብ ዝርከቡ ከባቢታት ሰራሕተኛታት ሰብኣዊ ሓገዝ ብዘይ ዕንቅፋት ብውሑስን ዘላቕን ኣገባብ ኣብ ትግራይን ኣብ ዋሰንቲ ከባቢታት ክልላት ኣምሓራን ዓፋርን ሓገዝ ከቅርቡ ንምእታው ዘኽእል ስምምዕ ምፍርራሞም ከም ዝተነግሮም ወሃቢ ቃል ሕብራት መንግስታት ስቴፈን ድዋርች ገሊፆም። ገብረ ገብረ መድህን ሒዝዎሎ ናይ ኖርዌይ ቤት ምክሪ ስደተኛታት እውን እቲ ስምምዕ ከም ዝሐገሶ ብምግላፅ ኤርትራውያን ስደተኛታት ናብ ዝዕቀብሉ ከባቢ ምእታውን ክፍቀድ ኣለዎ ኢሎም ኣለው። ገብረ ገብረ መድህን ጠሚሩ ከቅርቦ እዩ። ኢትዮጵያ ምስ ዝርከቡ ሰብኣዊ ሓገዝ ዘቕርቡ መሻርክትና ብሓባር ምስ መንግስቲ ኢትዮጵያን ምስ ኩሎም ናይቲ ግጭት ኣካላትን ኣብ ፅምዶ ኢና ንርከብ ኢሎም እቶም ውሃብ ቃል። ንሶም ብምውሳኽ ኣብ ትግራይን ኣዋሰንቲ ከባብታት ክልል ኣምሓራን ዓፋርን ኣብ ጥቡቅ ድልየት ዝተመስረተን ብዓለምለኸ ደረጃ ዝተበፅሐሎም ስምምዓት ከምኡ እውን ብመትከላት ገለልተኝነት ነፃነትን ብዘይኣድልውን ክስራሕ እዩ ኢሎም። ምስ ትግራይ ኣብ ዘዋስኑ ከባቢታት ዓፋር በቲ ዝቐፀለ ግጭት ተመዛበልቲ ውሽጢ ሃገር ብዝምልከት ዳህሳስ ከም ዝካየድ እውን ወሲኾም ገሊፆም። ዝርዝር ስራሕቲ ምስ ተዛዘሙ እቲ ሓገዝ ክቕፅል እውን ኢሎም። ኣብ ትግራይ ዝርከቡ ዓሰርተታት ኣሸሓት ኤርትራውያን ስደተኛታት ብሓይልታት ኤርትራ ተዓፊኖም ተወሲዶም ብዛዕባ ዝብሉ ፀብጻባት እውን ተሓቲቶም ነይሮም እቶም ውሃብ ቃል ሕብራት መንግስትታት። ንሶም ክምልስ ከለዉ ናይዚ ፀብጻብ መረጋገፂ የብለይን። ኣነ ዝፈልጦ ኩነታት ኣብ ትግራይ ዝርከቡ 96,000 ኤርትራውያን ስደተኛታት ብሓቂ ከቢድ ከም ዝኾነ እዩ ኢሎም። ብምስዓብ እቲ ኪሳራ ሕፅረት ነዳዲ፣ ሕፅረት መግቢ ነቲ ስራሕ ኣፀጋሚ ገይርዎ እዩ።
ኣዝዩ ዘጨንቕ ኩነታት እዩ ዘሎ እዮም ኢሎም። ነዚ እውን እዩ ብቕልጡፍ ናብቲ ቦታ ንምእታው ምስ ሰበስልጣን ኢትዮጵያ ንዘራረብ ዘለና ኢሎም። እዚ ከምዚ ኢሉ እናሃለወ ግጭት ኣብ ዝካየደሎም ዞባታት ትግራይ ንምእታው ምፍቃዱ ኣብቲ ከባቢ ንዝሰርሑ ሰራሕተኛታት ሰብኣዊ ሓገዝ ዘሐጉስ እዩ ኢሎም ኣብ ጥቓ ዶብ ኢትዮጵያ ኣብ ዝርከብ ናይ ሱዳን መዕቆቢ ስደተኛታት ዑምራኩባ ዑደት ይፍፅሙ ዘለዉ ዋና ፀሓፊ ናይ ኖርዌይ ስደተኛታት ካውንስል ጄን ኤግላንድ። እቲ ናይ ምእታዊ ፍቓድ ናይ ውሽጢ ተመዛበልቲ ዓቂቦምሉ ዝርከቡ ቦታታትን ኤርትራውያን ስደተኛታት ዓቂቦምሉ ዝነበሩ ናይ ትግራይ ቦታታትን ዝሓውስ ክኸውን ኣለዎ ኢሎም ኤግላንድ ብምውሳኽ። ረድኤት ዝፀዓና ኮንቨይ መካይን ናብ ትግራይ ከኣትዋን ሓገዝ ንዘድልዮም ስድራታት ንምቕራብን ብተጠንቀቂ ይፅበያ ኣለዋ። ሕፅረት ምግቢ፣ መድሓኒትን ካልኦት ረድኤትን ስለ ዘሎ ቀረባት ብቕልጡፍ ክኣት ኣለዎ እውን ኢሎም። ኣብ ትግራይ ብሰንኪ ይካየድ ዘሎ ግጭት ኣብቶም ዝቕፅሉ ሓሙሽተ ኣዋርሕ ክሳብ 1,000 ዝበፅሑ ስደተኛታት ናብ ሱዳን ከኣት ትፅቢት ይግበር። ድሮ 10,000 ሰባት ካብ ትግራይ 70 ኪሎ ሜትር ርሒቑ ናብ ዝርከብ ናብ መዕቆቢ ስደተኛታት ኡምሩክባ ኣትዮም ኣለዉ። እቲ ካምፕ ሙሉእ ዓቕሙ ኣብ ዝሓለፈ ሰሙን እዩ መሊኡ። ኣሽሓት ሓደሽቲ ኢትዮጵያውያን ስደተኛታት ምህርቶም ክእክቡን ንብረቶም ክጥርንፉን ናብ ትግራይ ንምምላስ ተስፋ ብምግባር ኣብ ጥቓ ዶብ እዮም ዝርከቡ። ብዙሓት ስደተኛታት ድሌቶም ኣብ ጥቓቲ ዶብ ክፀንሑ ምዃኑ ንሰራሕተኛታት ካውንስል ስደተኛ ኖርዌይ ገሊፆም ሎም ኣለዉ። ኣነ ተምሃራ እየ። እቲ ህውከት ምስ ጀመረ ሂወተይ ከድሕን ወላዲት ኣደይን ሓፍተይን ድሕሪ ትገዲፈ ሃዲመ ናብ ትግራይ ንምምላስ ኣዝየ ይፈርሕ እየ ኢሉ ኣብ ሱዳን ዓቂቡ ዝርከብ ዮናስ ዝተብሃለ ኢትዮጵያዊ ስደተኛ። ሱዳን ርእሳ ቁጠባዊ ቅልውላው እናሃለዋ ድሮ ልዕሊ 3,000,000 ተመዛበልቲ ኣብ ምትእንጋር ትርከብ። ነመስግነካ ገብረ። ኣብ ክልል ትግራይ ኣብ ዝተኻየደ ወፍሪ ሕጊ ምኽባር ዝበልዎ ሕጊ መንግስትን ስርዓትን ዝተኸተለን ውፅኢታውን ብዝኾነ ዝተኻየደ ይኽብሉ ኣፈ ጉባኤ ባይቶ ፌደሬሽን ኢትዮጵያ ኣደም ፋራህ ኣፍሊጦም። ቀዳማይ ሚኒስትር ኣብይ ኣሕመድ ኣብ ክልል ትግራይ ብዛዕባ ኣሎ ዝበልዎ ሓፈሻዊ ኩነታትን ኣብ ቀጻሊ ሪፖርት ናብቲ ባይቶ ከቕርቡ እዮም ክብሉ ጠቒሶም ኣለዉ። ናይ ሎም ዓመት ዕለት ብሄር ብሄረሰባትን ህዝብታትን ካብተን ዓመታት ክንገደሉ ዝፀንሐ ድሕሪ ስዕረት ሕወሓት ምኽባሩ ፍሉይ ይገብሮ እውን ኢሎም ኣለዉ። ፀሓይ ዳምጠው ንዝለኣኸቶ ፀብጻብ ብከምዚ ስዕብ ሒዙ ኣለኹ። ኣፈ ጉባኤ ባይቶ ፌደሬሽን ኢትዮጵያ ኣቶ ኣደም ፈራሕ ህወሓት ካብ ሕጊ ወፃኢ ዝኾነ ተግባሩ ጠጠው ንኸብል በቲ ባይቶ ተደጋጋሚ መፀዋዕታ እንተተገብረሉ እኳ ነቲ ሕገ መንግስቲ ኣብ ሓደጋ ዘውድቕ ተግባራት ካብ ምፍፃም ክቁጠብ ኣይከኣለን ነይሩ ኢሎም። ነዚ ስዒቡ ባይቶ ህወሓት ክፈርስን ፈፃሚ ስራሕ ኣካሉ ኣፍልጦ ከይህልዎን እቲ ባይቶ ፌደሬሽን ውሳኔ ኣሕሊፍ እዩ ክብሉ ንመንግስታዊ ሚድያ ኢዝያ ኣብ ዝሃብዎ ቃለ መጠይቕ ኣፍሊጦም ኣለዉ። ኣብቲ ክልል እውን ግዜያዊ ምምሕዳር ንክምስረት እቲ ባይቶ ምውሳኑን እቲ ውሳነ ውን ሕገ መንግስቲ ንክትግበር ዝወፀ ኣዋጅ ቁፅሪ 359/95 መሰረት ዝገበረ ኢሎም ኣለዉ። መንግስቲ ነቲ ጉጅለ ኣብ ትሕቲ ቁፅፅር ሕጊ ንምውዓል ዝወሰዶ ስጉምቲ ድሕንነት ንፁሃት ዜጋታት ብዝሓለወ ኢሎም ኣለዉ። እቲ ወፍሪ ምክባር ሕጊ ዝበልዎ እውን ብብቕዓትን ውፅኢታዊ ብዝኾነን ተፈፂሙ ክብል እቲ ባይቶ ገምጊም እዩ ዝበሉ ኣቶ ኣዶም ፈራሕ እቲ ባይቶ ኣብ ቀፃሊ ኣብ ክልል ትግራይ ዝፍፀሙ ተግባራት ብመሰረት ሕገ መንግስቲ ምፍፃሙን ዘይምፍፃሙን ክከታተል ኢሎም ኣለዉ። ብመሰረት እዚ እውን ቀዳማይ ሚኒስትር ኣብይ ኣሕመድ ኣብቲ ክልል ዘሎ ኩነታት ኣብ ቀፃሊ ነቲ ባይቶ ሪፖርት ከቕርብ እዮም እውን ኢሎም ኣለዉ። እዚ ከምዚ ኢሉ እንከሎ ሎሚ ዝተጀመረ በዓል ዕለት ብሄር ብሄረሰባትን ህዝብታትን ኢትዮጵያ ብዝምልከት ኣብ ኣዲስ ኣበባ ኣብ ዝተካየደ ባህላዊ ምድላው ዝተረኽቡ እቶም ኣፈ ጉባኤ እዚ ናይ ሎም ዓመት በዓል ካብቲ ብስሙ ዝንገዶ ዝነበረ ምስ ስዕረት ህወሓት ተገጣጢሙሎ ኢሎም። በሀገራችን ህዝቦች መካከል እንደ ጸጋ ሊታዩ የሚችሉ ልዩነቶች ያሉ ቢሆንም ይህ ሳያራርቃቸው የጋራ ጣፋንታቸውን ለመገንባት በጋብቻ በንግድ እና በእምነት በመሰናሰብ ኣብ መንጎ ህዝብታት ሃገርና ከም ፀጋ ክረኣዩ ዝኽእሉ ፍልልያት እንተለዉ እኳ እዚ ከይረሓሐቆም ንሓባራዊ ዕድሎም ብመውስቦ ንግድን እምነትን ተኣሳሲሮም ሓያሊ ናይ ሓባር ዝሕብን ከባብያዊ ታሪክ ብምፍፃም ሓድነትን ለኣላውነትን ሃገር ኣኽቢሮም ነይሮም እዮም። ድሕር ምባል ንዘለዎም ባህልን ቋንቋን ማዕረ ኣፍልጦ ብምሃብ ንፀገም እውን ሓቢሮም ሓሊፎም እዮም። ንዘለዎም ባህልን ቋንቋን ማዕረ ኣፍልጦ ብምሃብ እውን ክምዕብሉ ምግባር የድሊ ኢሎም ኣለዉ። ዕለት ብሄር ብሄረሰባት ሕገ መንግስቲ ዝፀደቐሉ ዕለት እውን ብምዃኑ መሰል ማዕርነቶም ዝተረጋገፀሎም ህዝብታት ዝፋለጡሉ መድረኽ እውን ኢሎም የፍሪ ሕገ መንግስት የኢትዮጵያ ብሄሮች ብሄረሰቦችና ህዝቦች ባህላቸውን፣ ታሪካቸውን፣ ቋንቋቸውን የመግለጽ የማዳበርና የማስፋፋት ሙሉ መብት እንዳላቸው
ይደነግጋል። ሕገ መንግስቲ ኢፌድሪ ብሄር ብሄረሰባት ኢትዮጵያ ባህሎም ናይ ምምዕባልን ምግፋሕን ሙሉእ መሰል ከም ዘለዎም ይሕግግ። ስለዝኾነ ከዓ እዚ ንዑ ንኢትዮጵያ ኣብ ሓደ መድረኽ ንርኣያ ዝብል ባህላዊ መድረኽ ዓብዪ ትርጉም ኣለዎ እውን ኢሎም። ሪፖርተር ቪኦኤ ፀሓይ ዳምጠው ዘዘራረበቶም ተሳተፍቲ እውን ነዚ ዝድግፍ ሓሳባት እዮም ሂቦም። ስመይ መተካሽ ወዳጆ ይባላለሁ። እነ ከደቡብ ብሄር ብሄረሰቦች ከጎፋ ዞን ነው የመጣሁት። የብሄር ብሄረሰቦች ቀን ለ15ኛው ጊዜ መከበሩ ህብር ብሄርነታችን ለአንድነታችን። መተካሽ ወዳጆ ባህል ካብ ደቡብ ብሄር ብሄረሰባት ዞባ ጎፋ የመጼ ግዝዕለት ብሄር ብሄረሰባት ሕገ መንግስቲ ዝጸደቀሉ ዕለት ብምዃኑ ንመበል 15 ዓመት ይኽበራሎም። ሕብረ ብሄርና ንሓድነትና ሓድነትና ከዓ ንማዕርነትና እናበልና እዚ ንዓና ንሓድሕና ናይ ምፍላጥ መድረኽ እዩ ተፋቂርና ተኸኣኢልና ከዓ ነኽብረሎና ይብላ ካልእ ህዝቅኤል ዝተባህለ ተሳታፊ እውን ተመሳሳሊ ርእቶ መሃቡ ጸብጻብ ፀሃይ ዳምጠው የርኢ። ልዕሊ 100 መራሕቲ ዓለም ንክልተ መዓልታት ብማንዛ ፍሉይ ኣኼባ ይገብሩ ኣለዉ። ብዛዕባ ንለበዳ ኮቪድ-19 ክግበር ዝግብኦ ሓበራዊ ግብረ መልስን ሓድሽ እስትራቴጂን ንምዝርራብ እዩ። ወሃቢ ቃል ፕሬዚደንት ሓፈሻዊ ጉባኤ ዝኾነ ብራንደን ቫርማ ክገልጽ ከሎ እቲ ፍሉይ ዋዕላ ኣብ መንጎ ሃገራት ትካላት ሕብረት ሃገራትን ከምኡውን ኣፍረይቲ ክታበት ክህሉ ዝኽእል ምውህሃድ ብዝምልከት እስትራቴጂ ንምቕያስ እዩ ኢሉ። ፕሮግራም ልምዓት ሕብረት ሃገራት ዩኤንዲፒ ኣብ ዘውፅኦ ጸብጻብ ኮቪድ-19 ንተወሰኽቲ 207 ሚልዮን ናብ ሕሱም ዓዘቕቲ ድኽነት ኣጥሒሉ ክኸውን ይኽእል እዩ ኢሉ ኣሎ። ካልእ ናይ ሕብረት ሃገራት ትካል ንግድን ልምዓትን ከም ዝበሎ እንተኮይኑ ድማ 50 ዝኾና እተን ዝደኸያ ዝበሃላ ሃገራት ዓለምና ኣብ ውሽጢ 30 ዓመት ርእንኦ ናብ ዘይፈልጣ ድኽነት ይሽመም ኣለዋ ኢሉ። ለበዳ ኮቪድ-19 ብዘስዓቦ ሓደጋ 47 ሃገራት ዓለም ቁጠበአን ኣብ 30 ዓመት ተረኣዩ ብዘይፈልጥ መልክዑ ባይታ ዘቢጡ እዩ ክብል ውድብ ሕብራት ሃገራት ኣብ ንግድን ምዕባለን ኣመልኪቱ ኣብ ዘካየደ ኮንፈረንስ ዘቕረቦ ሪፖርት የመልክት። ሊዛ ሽላይን ካብ ጀነቫ ዝለኣኸቶ ሪፖርት ኣሎ ሳራ ፍሳሂ ከተቕርቡ እያ። ኣብቲ ናይ ሎም ዓመት ኮንፈረንስ ድኻ ሃገራት ምህርትታትን ኣዝዩ ብዝተዓፃፀፈ መጠን ክዕብኦ እንተዘይክኢለን እዚ ኣዝዩ ዝኸፍአ እዋን ብቐሊሉ ዝምለስ ኣይኮነን ክብል ኣብ ውድብ ሕቡራት ሃገራት ትካል ንግድን ምዕባለን ኣጠንቂቑ እዩ። ከም ፀብጻብቲ ሪፖርት እንተደኣ ኮይኑ ማእኸላይ እቶት ህዝቢ ካብተን 47 ብቁጠባ ዘይማዕበላ ሃገራት ኣብተን 43 ክቕንስ ምዃኑ፣ እዚ ድማ 32 ሚልዮን ሰባት ናብ ድኽነት ዘውርድ እዩ ክኸውን ይብል። ኣብ ውድብ ሕብራት ሃገራት ዳይረክተር ንግድን ምዕባለን ንኣፍሪካን ዘይማዕበላ ሃገራትን ፖል ኣኪዋሚ ከም ዝበልዎ ዘይማዕበላ ሃገራት ቆጠበአን ንምዕባይ ክሕግዘን ምእንታን ምህርትታትን ኣብ ምዕባይ ጠመተ ገይረን እንተሰሪሐን ነቲ ብለውጢ ከባቢ ኣየር ምዝሕታል ቆጠባን ሎሚ ድማ ለበዳ ኮቪድን ተወሲኹ ዘጓንፈን ዘሎ ፈተናታት ክሰግርኦ ይኽእላ እየን ኢሎም። ከምኡውን ሰብኣዊ ተፈጥሮኣውን ቁጠባውን ፍልፍል ዓቕመን ንዝኾኑ ስራሕቲ ፈጠራ ናውቲ ብምቕራብ ኣገልግሎት ኣብ ምሃብን ክነጥፋ ከም ዝግባእ ተዛሪቦም እዮም። Now it is quite clear that LDCs being commodity driven need to move forward. ሕዚ ንፅር ዝኾነ ነገር ዘይማዕበላ ሃገራት ምህርትታትን ኣብ ምፍራይ ስርዓት ብዝተኸተለ መልክዑ ኣበርቲዕን ክሰርሓ ይግባእ። ኣብዚ ናይ ኮቪድ እዋን ዝተዓዘብናዮ ምህርት ኣሎ፣ ብሰንኪ ምዕፃው ግና ናብ ዕዳጋ ክውዕል ኣይከኣለን። ምቕናስ መጠን ሰደድ ውን ኣሎ፣ ኣታዊኦም ብምቕናሱ ድማ እቲ ዝድለ ግብሪ ክእከብ ኣይከኣለን። በዚ ድማ እቲ ቁጠባ ክናጋዕ ግድን እዩ እዮም ዝበሉ። እቲ ሪፖርት ከም ዝበሎ 8 ሃገራት ብቁጠባ ዘይማዕበላ ሃገራት ከም ባንግላዴሽ፣ ካምቦድያ፣ ኢትዮጵያ፣ ሳውን፣ ማይንማር፣ ኔፓልን ሩዋንዳን ዝበላ ሃገራት መጠን ምህርትታትን ናብ ዝሕሸ ቁጠባ ምንቅስቃስ ከም ዘሰጋገርኦ ይሕብር። ትሑት ቁጠባ ዘለዎን ሃገራት ኤስያ እውን 19 ሚእታዊ ምህርቲ ውሽጥን 12 ሚእታዊ ድማ ስእነት ስራሕን ብምቕራፍ ምህርታዊ ዓቕምን ክውስኽ ገይረን እየን። ኣብ ማዕበልቲ ሃገራት ኣፍሪካን ሃይቲን ግና ተመሳሳሊ ኩነታት ኣሎ ምባል ኣይከኣልን። ምዕባለ ምህርትታትን ዳርጋ ጠጠው ኢሉ እዩ ክበሃል ይከኣል። 500 ጂዲፒ ን500 ዕድል ስራሕ ዝኸፈተ እዩ። ማሕበረሰብ ዓለም ኣብ ማዕበልቲ ሃገራት ዝገብርዎ ሓገዛት ገንዘብን ሞያን ከምኡውን ኢንቨስትመንት ብምክያድ ፃዕርታትን ብምሕጋዝ ቁጠበአን ከም መሓይሻ ኣስተዋፅኦ ክገብሩ ኣብ ውድብ ሕቡራት ሃገራት ትካል ንግድን ምዕባለን ይፅውዕ። ይቀኒልና ሳራ። ምምሕዳር ትራምፕ ሓደ ብመንግስቲ ቻይና ዝውነን ፋብሪካ ዘፍርዮ ጡጥ ናብ ዩናይትድ ስተይትስ ከይኣቱ እገዳ ገይሩሉ። መእገዲኡ ምክንያት እቲ ፋብሪካ ጡጥ ንእሱራት ውሕዳን ዓሌት ብኣስገዳት የሸቅሎም ኣሎ ዝብል ክሲ ስለ ዝመፀ እዩ።
ናይናይ ሴስ ጉምሩክ ቀረጽን ሓለዋ ዶብን ካብቲ ዚንዚያንግ ዝበሃል ብኸፊል ብወታደራዊ ሓይሊ ቻይና ዝውነን ፋብሪካ ፅዕነት ከይኣቱ ምክትታል ከም ዝገብር ኣፍሊጡሎም ከምኡ ውን ዝኾነ ናይ ኣሜሪካ ትካል ካብ ቻይና ጡጥ ከእቱ እንተኮይኑ ካብቲ ዝተጠቕሰ ፋብሪካ ቻይና ከይሽምት እቲ ሓድሽ መምርሒ ትራምፕ ይእግድ እቲ ቻይናዊ ፋብሪካ ውሕዳን ዓሌት ዝኾኑ እሱራት ኣብ ሸቕሊ ጡጥ ከም ዘዋፍሮም ዝተኸሰሰ ክኸውን ከሎ እዚ ድማ ከቢድ መጋሲ ሰብኣዊ መሰላት ምዃኑ ምምሕዳር ትራምፕ ከሲሱ ኣሎ ትዊተር ትርር ዝበለ መምርሒ ኣውፅኡ ብዘርኢ ብዓሌት ወይ ሃገራዊ መንነት ዘስተናዐቕ ትሕዝቶ ዝሓዘ ዝኾነ ቋንቋ ከም ዘይፃወሮ ኣፍሊጡ ኣሎ ትዊተር ትዊተር ኣብ መግለፂኡ ብተጠቀምቲ ዝተሓበረ ዝኾነ ዘቐይም ትሕዝቶ ካብ ገፁ ከም ዘወግዶ ኣፍሊጡሎ ከምኡ መፀናፀኒ ሜላ ከም ዝጥቀምን ነቲ መምርሒ ዝጠሓሱ ኣካውንቶም ከም ዝዕፆን ኣፍሊጡሎ ትዊተር ዲታ ሚድያ ሆንግ ኮንግን ደጋፊ ዲሞክራሲን ጂሚ ላይ ተኣሲሩ ብምድንጋር እውን ተኸሲሱ ወዲ 73 ዓመት ወናኒ ማሓወራት ሚድያ ሆንግ ኮንግ ጂሚ ላይ ሎሚ ምስ ክልተ ሓለፍቲ ካምፓኒኡ ቤት ፍርዲ ቀሪቡ ነይሩ ዝተመስረተሉ ክሲ ንስምምዕ ክራይ ኣብያተ ፅሕፈት ጥሒስካ ዝብል እዩ ጂሚ ላይ ብቐደሙ እውን ብናይ ዲሞክራሲ ቃልሱ ኣብ ሕጋዊ ክሲ ይፀኒሑ ዝሓለፈ ኣዋርሕ ምስ ብፆቱ ዘይተፈቕደ ኣኼባ ወዲብካ ተባሂሉ ብ7 ክስታት ሓቲቱ ነይሩ እዩ ኣብ መወዳእታ 220 ኣብ ታሪክ ሓንቲ ካብተን 3 ኣዝየን ዝወዓያ ዓመታት ተባሂለን ዝተመዝገባን ከምኡ ውን ብሰንኪ ዘይምዕሪ ከባቢ ኣየር ኣብ ሂወትን ንብረትን ህዝብታት ዓለም ዝኸፍአ ጥፍኣት ዝወረደላ ዓመት ተባሂላ ክብል ሪፖርት ዓለም ለኸ ትካል ሜትሮሎጂ የመልክት ነዚ እውን ሊዛ ሽላይን ካብ ጀነባ ሊኢኻቶ ሰራፍሳያ ድማ ክተቕርበ እያ ዓለምለኸ ማእከል መጠን ዋዒ ኣብ 220 1.2 ዲግሪ ሰለሽስ ብምብፃሕ ልዕሊ ቅድሚ ኢንዱስትርያላዊ ዘበን ዝነበረ ኮይኑ እዩ መጠን ጋዝ ከባቢ ኣየር ንምቕናስ ተባሂሎም ዝግበሩ ፃዕርታት ሓምለዋይነት ብምዝሕታሎም ዝተፈጥረ እዩ ብምዃኑ ዋዒ ኣየር ዝያዳ ክውስኽ ምዃኑ ዳይረክተር ዓለምለኸ ትካል ሜትሮሎጂ ማክስ ዲለ ይዛረቡ2011 to 2020 was the warmest decade on record. We now have a prediction. ብምዃኑ ዝመፅእ ዓመት ካብ ዝዝወዓየ ወይ እውን ዝዝሓለ ዓመት ክኸውን ኢልና ምግማት ዘይከኣል ይኸውን እንተኾነ ግን ካብ 211 ስጋብ 220 ዘለዉ ዓማውቲ እቲ ዝወዓየ 10 ዓመት ኮይኑ ተመዝጊብ እዩ ብምዃኑ ድማ ሕዚ ሓደ ካብ 5 ናይ ምግማት ዕድል ኣለና ማለት እዩ ንግዜኡ ስጋብ 224 ኣብ ዘሎ እዋን ብውሕዱ 1.5 ዲግሪ ሰለሽስ ክበፅሕ ይኽእል እዩ ክንብል ንግምት እዮም ዝበሉ ስለዚ ካብዚ ቀልጢፉ እውን ለውጢ ከባቢ ኣየር ከጋጥም ይኽእል እዩ ተባሂሉ ይግመት እቲ ኣብ 216 ኣብ ፓሪስ ዝተፈፀመ ውዕሊ ከባቢ ኣየር ስጋብ 250 ካብ 1.5 ዲግሪ ሰለሽስ ከይሰገረ ሓደጋታት ለውጢ ኣየር ከስዕቦም ዝኽእሉ ጉድኣታት ብምቕናስ ክካየድ ተባሂሉ ዝፀደቐ እዩ ነይሩ ዓለም ለኸ ትካል ሜትሮሎጂ 220 ኣብ ከባቢ ኣየር ዘይተለምዱ ነገራት ዝተረእየሉ ዓመት ክብል ይገልጻ ልዑል መጠን ዋዒ ኣብ መሬትን ባሕርን ብፍላይ ድማ ኣብ ኣርክቲክት ዝተረኣየሉ ዓመት እያ ይብል ኣብ ከባቢ ሳይበርያ ዝርከብ ኣርክቲክ ልዕሊ 5 ዲግሪ ሰለሽስ ብምብፃሕ ልዕሊ ኣቨሬጅ ኮይኑ ተመዝጊቡ እዩ ኣብ ዓለም ለኸ ትካል ሜትሮሎጂ ንሳይንሳዊ ምርምራታት ተሓባባሪ ዑማር ባዶር ከም ዝበልዎ እዚ ፍሉይ ትኩረት ክወሃቦ ዝግባእ ምዃኑ እዮም ዝዛረቡ ኣርክቲክ ፓርት ኦፍ ወርልድ ኢዝ ሪሊ ሳፈሪንግ ሜጀር ቼንጅ ዊ ኣር ብሬኪንግ ሪኮርድስ ኣፍተር ሪኮርድስ ኣርክቲካዊ ክፋል እዚ ዓለም በቲ ዝኽሰስ ዘሎ ዓብዪ ለውጢ ይሰቐዩ ዘሎ ሪከርድ ኣብ ልዕሊ ሪከርድ ንሰብር ኣለና እቲ ኣብ ኣርክቲክ ዘሎ ለውጢ ነቲ ከባቢ ጥራሕ ዝሃሲ ይኮነን ንኩሉ ከባቢ ኣየር ዓለም ዝሃሲ እዩ ስለዝኾነ ሓደ ነገር ኣብ ኣርክቲክ ብዝተለወጠ ቁፅሪ ብሃፈፃታት ዋዒ ነቲ ካልእ ክፋል ዓለም ክሃስዩ ግድን እዩ እዮም ዝበሉ ከም ፀብጻብ ዓለም ለኸ ትካል ሜትሮሎጂ እዚ ዓመት ዝተፈላለዩ ሓደጋታት ባርዕ ሓዊ ንበዓል ገፋሕቲ መሬታት ኣውስትራልያ ሳይበርያ ምዕራባዊ ክፋል ዩናይትድ ስቴትስን ደቡብ ኣሜሪካን ኣባዲሙ እዩ ኣብ ኣትላንቲክ ዝተላዕሉ ህበቡላታትን ማዕበላትን እውን ኣብ ሃገራት ማእኸላይ ኣሜሪካ ዓብዪ ዕንወት ምስዓቦም ሓቢሩ እዩ ኣብ ገለ ክፋላት ኣፍሪካን ደቡብ ምብራቅ ኤስያን ዓብዪ ህዝባዊ ምዝባላትን ዘራእቲ ሙሉእ ብምሉእ ምጥፋእን ብሚልዮናት ንዝቕፀሩ ህዝብታት ድማ ንዋሕዲ መግቢ ኣሳጢሑ እዩ ይብል የቐኒልና ሳራፍ ሳሃየ የቐኒልና ሰማዕቲ ዕለታዊ ዜና ድማ በዚ ፍፅም